ኣብ ኩሉ ኩርናዓት ናይ ዓለም እትርከቡ ቤተሰብ ፍሬ ፕሮዳክሽንስ፣ ርሑስ ሓድሽ ዓመት ክብለኩም ደስ ይብለኒ። እግዚኣብሔር ሓንቲ ዓመት ኣሕሊፉ ንሓዳሽ ዓመት ስለ ዘብቅዓና ንዕኡ ክብሪ ይኹን። ዓመት በረኸት፣ ዓመት ሰላም፣ ዓመት ሓጎስ ክገብረልና ናይ ሓቂ እምነ። ንስኻትኩም እውን ንዓይ ከም ትምነዩለይ እፈልጥ። ሎሚ ነዚ ዓመት እዚ መሪሕ ክኾነና ዝብሎ ግን ኣብ ውሽጠይ ብዙሕ እትነድድ ንዓ እየ ሎሚ ከካፍለኩም። ንሳ ድማ ካብ ወንጌል ዮሃንስ ምዕራፍ 15 ዘላ እዛ ናይ ፍሬ ፕሮዳክሽንስ መሪሕ ጥቕሲ እያ። እዛ ጥቕሲ እዚኣ ጎይታ የሱስ ክርስቶስ ኣብቲ መጨረሻ ህይወቱ ይሁዳ ኣስቆሮታዊ ምስ ከደ ነቶም 11 ደቀ መዛሙርቱ ብሓደራ ዝነገሮም ቃል እያ። ንሱ ክዛረብ ከሎ ጉንዲ ወይኒ ምዃኑ ይዛረብ፣ ንሶም ድማ ጨናፍር ምዃኖም ምስ ተዛረበ፣ ኣብ ቁጽሪ 8 ከምዚ ኣብ ድሕረይ ተጻሒፉ ዘሎ፣ "ብዙሕ ፍረ እንተፈሬኹም ኣቦይ በዚ ይኸብር" ትብል ቃል እያ። ብዙሕ ፍረ እንተፈሬኹም ኣቦይ በዚ ይኸብር። ናይ ሓቂ ክንሓስቦ ደልየ ዘለኹ፣ እዛ ተዋሂባትና ዘላ ዓመት ብዙሕ ፍረ ከነፍሪ ምእንቲ ክንገብሮ ዘሎና፣ ክንገብሮ ዘይግባኣና ነገር ኣሕጽር ኣቢለ ክገልጸልኩም እዩ። ናይ ሓቂ ኣብ ውሽጠይ ዝመልአ ነገር ስለ ዝኾነ፣ ምናልባት ከይበዝሕ ኣተንብህ ኣተንብህ ጥራይ ከብለልኩም፣ ኮፍ ኢልኩም ክትሓስብዎ ሓደራ ክብለኩም እደሊ። ኣብዚ ዘሎና ኩላትና ንእግዚኣብሔር ኣምላኽ ከነኽብሮ ከም እንደሊ ሕቶ የብልና። ኩሉ ሳዕ ኢና ንደሊ። ዘይደሊ ሰብ ዘሎ ኣይመስለንን ነዚ ቻነል ዝኸፍት። ስለዚ ዕላማና ሓንቲ እያ፣ ንእግዚኣብሔር ኣምላኽ ከነኽብሮ። እሞ ከመይ ጌርና? እቲ ዝሓለፈ ዓመት ገምጋም እንተንወስድ ከመይ ደስ ምበለኒ። ኣብታ ዝሓለፈት ዓመትሲ፣ ኣብ ሙሉእ ዓመት እንታይ ፍረ ኣፍርየ ክንብል ይግባኣና እዩ። ፍረኻ ዝተሓዝ እዩ፣ ዝጭበጥ እዩ፣ ዝረአ እዩ። እንታይ ከም ዘፍርኻን ከም ዘየፍርኻንሲ ትፈልጦ ነገር እዩ ማለት እዩ። እዚ ምፍራይ ድማ ሒደት ከነፍሪ ከለና ጥራይ ዘይኮነስ፣ ብዙሕ ፍረ ከነፍሪ ከለና ሽዑ ንእግዚኣብሔር ነኽብሮ። እምበኣር ንመጀመርታ ቅልጥፍ ክብል እየ፣ ብዛዕባ ሓንቲ ገረብ እንተሓሰብና ከመይ ደስ ይብለኒ። እዛ ገረብ እዚኣ ወይ ፍረ ዘይብላ ክትከውን ትኽእል፣ ወይ ሒደት ከተፍሪ ትኽእል፣ ወይ ድማ ብዙሕ ከተፍሪ ትኽእል። እቲ ደስ ዝብለኒ ናይ ገረብ ክሓስብ ከለኹ፣ እቲ በበይኑ ዓይነት ፍረ ካብ በበይኑ ዓይነት ተኽሊ ኢና ንረክብ። ኣራንቺ ተፍሪ ፍረ ኣላ፣ ገረብ ኣላ፣ ማንጉስ ተፍሪ ገረብ ኣላ፣ ወይኒ እትህብ ገረብ ኣላ። በበይነን እየን። እዛ ተኽሊ እዚኣ ማይ እንድሕር ሰትያ፣ ጽቡቕ ሓመድ እንተ ደኣ ረኺባ፣ ጽቡቕ ጸሓይ እንተ ደኣ ረኺባ፣ ከተፍሪ እዩ ዝግባኣ። ከተፍሪ ከላ ድማ ተጨኒቓ ኣይኮነትን እተፍርዮ። ብጻዕሪ ኣይኮነትን ፍረ ተምጽእ። ፍረ ከተምጽእ ከላ ንባዕላ ኣይትበልዖን እያ። ሓንቲ ገረብ ፍሬኣ ንዓኣ ኣይኮነን፣ እንታይ ደኣ ንኻልእ ሰብ እያ ትህብ። ስለዚ ፍሬና ንሕና እውን እንተ ደኣ ኣፍሪና፣ ከምቲ ጎይታ ዝብሎ ዘሎስ፣ ንዓና ዘይኮነስ ንኻልኦት እንህቦ ነገር ክኸውን ኣለዎ። ኣብ ልዕሊኡ ድማ ደስ ኢሉና ብዘይ ጻዕሪ ክወጽእ ዘለዎ ነገር ክኸውን ኣለዎ። ሓንቲ ገረብ ምፍራይ እትኽእል ምስ ዓበየት እዩ። ከይዓበየት ከተፍሪ ኣይትኽእልን እያ። ንእሽተይ ከላ ንስኻ ኢኻ ክትጥንቀቐላ ዘሎካ። ወላ ንፋስ ድዩ ከየውድቓ፣ ማይ ድዩ ሒዝዋ ከይከይድ፣ ንዓኣ ብዙሕ ኢኻ ትከናኸና። ድሓር ቁሩብ ክትዓቢ ከላ እውን ሽዑን ከተፍሪ ትጽበያን ኢኻ። ንባዕላ ቀጥ ክትብል ትኽእል ትኸውን። ኣብ ምዕባይ ደረጃ ምስ በጽሐት እያ ፍረ ናብ ምሃብ ትበጽሕ። ልክዕ ከምኡ ቆልዑ ምስ ወለድናዮም ህፃውንቲ ከለዉ ንሕና ኢና ክንሓልየሎም ዘለና። ንህፃን ካብኡ ምንም ትፅበዮ ነገር የለን። ድሕሪኡ ክዓብዩ ክጉብዙ ከለዉ ካብ ንሕና ንዕኦም ንገብረሎም ሓሊፎም ብባዕሎም ቁሩብ ይኽእሉ ይኾኑ እዮም። ድሕሪኡ እዮም ምስ ዓበዩ፣ ኣብ ዕቤት ምስ በጽሑ ንሶም ፍረ ክህልዎም ዝኽእል። ስለዚ እንታይ እየ ዝብል ዘለኹ? ፍረ ዝርከብ ኣብ ምዕባይ እዩ፣ ኣብ ማቹሪቲ፣ ኣብ ዕቤት እዩ፣ ኣብ ብስለት እዩ። ካብቲ ብሱል ኢኻ፣ ካብቲ ዓቢ ኢኻ ፍረ ትጽበ። ፍረ ድማ ንዕኡ ዘይኮነስ፣ ፍረ ከተፍሪ ከለኻ ከምቲ ዓንተወይ ገረብ ንብሎ ዘለና፣ ወላ ከም ህፃን ጌርና ንዛረቦ ዘለና፣ ከም ሰብ ንኻልኦት እትህቦ ነገር እዩ ዝኸውን። ንምዃኑ ጎይታ ብዛዕባ እዚ ፍረ፣ እሞ ድማ ፍረ ጥራይ ዘይኮነስ ብዙሕ ፍረ ክዛረብ ከሎ፣ እንታይ ዓይነት ፍረ እዩ ኣባና ዝጽበ ዘሎ? እዚ እቲ መንፈሳዊ ፍረ ወይ ናይ መንፈስ ፍረ እንብሎ እሱ ይመስለኒ። ምኽንያቱ ፍረ መንፈስ ቅዱስ ኣብ ውሽጥና እዩ ዝኸውን። ዓቕሊ፣ ፍቕሪ፣ ህድኣት፣ ይኣኽለኒ ምባል፣ እዚታት ንዓና እዩ። ካብዚ ዝሓለፈ ንኻልኦት እንኾኖ እዩ። እዚ ጎይታ ዝዛረቦ ዘሎ ብዛዕባ ብዙሕ ፍረ ክትፈርዩ ዝብለና ዘሎ እንታይ ደኣ እዩ እዚ? እዚ ማለት እቲ ናይ ክርስቶስ ኣገልግሎት፣ እቲ ንኻልኦት እትገብሮ መንፈሳዊ ስራሕ እዩ። ከፍሪ እንተ ደኣ ኮይኑ ሓደ ሰብ፣ መጀመርያ ከምቲ ጎይታ ዝበሎ ኣብቲ ጉንዲ ኣብኡ ክጸንዕ ኣለዎ። ኣባይ እንተ ጸናዕኩም ይብለና። ስለዚ ኣብቲ ጉንዲ ዘይጸንዐ ፍረ ከፍሪ ኣይክእልን እዩ። ደጊሙ እንታይ ኢሉ ጎይታ? ብዘይካይ ሓንቲ እኳ ክትገብሩ ኣይትኽእሉን ኢኹም። ስለዚ እቲ ፍረ ዝመጽእ ካብቲ ጉንዲ እዩ እምበር ካባና እውን ኣይኮነን። ስለዚ ኣብ ጎይታ ምስ ጸናዕና፣ እቶም ንጎይታ ንፈቱ፣ ንፈልጦ ኢና ፍረ ከነፍሪ ዘሎና። ከነፍሪ እውን ብሓይሊ መንፈስ ቅዱስ ኢና ከነፍሪ ንኽእል። ፍረ መንፈስ ቅዱስ ኣብ ህይወትና ምስ መልአ እዩ ደሓር እቲ ካልእ ፍረ፣ እቲ ኣብ ወንጌል ዮሃንስ 15 ዘሎ ፍረ ክፈሪ ዝኽእል። ስለዚ መንፈሳዊ ፍረ እቲ ጎይታ ዝብሎ ዘሎስ ናይ መንፈስ ቅዱስ ፍረ መንፈስ ቅዱስ እንብሎ ንሱ ኣይኮነን። ፍረ መንፈስ ቅዱስ ግን ይድግፈና። ምኽንያቱ ከምኡ ዓይነት ዓቕሊ፣ ፍቕሪ፣ ህድኣት ዘሎና ሰባት ምስ ንኸውን ኢና ነቲ ወንጌል ሒዝና እቲ ናይ ክርስቶስ ስራሕ ክንሰርሕ ንኽእል። ጎይታ ብዙሕ ፍረ ክንፈሪ ዝደሊ ዘሎ እቲ ናቱ ስራሕ ኣብ ካልኦት ሰባት ከነብጽሖ፣ ንኻልኦት ሰባት ዝጠቅም ስራሕ ክንሰርሕ፣ ወንጌል ክንነግር ዝብል ሓሳብ እዩ። እሞ ኣሕዋተይ፣ እዚ ፍረስ ኣፍሪና ዶ ንኸውን ኣብቲ ዝሓለፈ ዓመት? ንምንታይ ኢና ስቕ ኢልና ሸለል ኢልናዮ ዘሎና? ዓለም ትሕመስ ኣብ ዘላትሉ ግዜ፣ ብዙሕ ሕማቕ ኣብ ንሰምዓሉ ግዜ፣ ኣብ ህዝብና እውን ሕማቕ እንሰምዓሉ ግዜ፣ ኣብዚ ግዜ እኮ እዩ ንሕና ኣዚና ደቂስና ዘለና እንመስል። ኣብዚ ግዜ እኮ እዩ ንሕና ዝያዳ ክንሰርሕ ዝግብኣና፣ ዝያዳ ፍረ ክህልወና ዝግብኣና። እዚ ፍረ ድማ ኣሕዋተይ ኣብ ቤተ ክርስቲያን ጥራይ እተሓጽረ ኣይኮነን። ኣበይ ደኣ? ኧረ ናብ ካልእ እውን ኬድካ ድንገር እዩ። ወላ ኣብ ስራሕ ቦታኻ እዚ ፍረ እዚ ክህልወካ ይግባእ፣ ክህልወኒ ይግባእ። ኣብ ቤት ትምህርቲ ክትምሃር ከለኻ፣ ኣብ መገዲ ክትከይድ ከለኻ፣ መጀመርታ ግን ኣለዎ። እዚ ፍረ እዚ ግን ክጅምር ዘሎ ግን ኣብ ቤት እዩ። ኣብ ቤተይ እዚ ፍረ እዚ ዘይብለይ ከለኹ ንኻልኦት ብዙሕ ፍረ ከፍሪ እንተ ደኣ ኮይነ ኣነ ግቡዝ እየ ማለት እዩ። ምስ ቃል ኣምላኽ ትኽክል ኣይኮንኩን። መጀመርያ ሰብ ቤቱ እዩ ከስተናብር ዝግብኦ። እዚ ፍረ እዚ ኣብ ሓዳረይ፣ እዚ ፍረ እዚ ቀጺሉ ኣብ ደቀይ፣ እዚ ፍረ እዚ ኣብ ኣሕዋተይን ኣሓተይን፣ ብስጋ ኣሕዋተይ፣ እዚ ፍረ እዚ ድሕሪኡ ኣብ ቤተ ክርስቲያነይ፣ እዚ ፍረ እዚ ኣብ ስራሕ ቦታይ እንዳበለ እንዳሰፍሐ ይኸይድ። ኣብቲ ማሕበረሰበይ፣ ኣብ ህዝበይ፣ ካብ ህዝበይ ወጻኢ እናበለ እዩ እናሰፍሐ ክኸይድ ዝግብኦ። ፍረ መንፈስ ቅዱስ ኣብ ውሽጥና እናበዝሐ ክኸይድ ከሎ፣ ጥዑማት ሰባት እናኾንና ክንከይድ ከለና፣ እንተ ደኣ ብዛዕባ የሱስ ክርስቶስ ኣነጺርና ዘይተዛሪብና፣ እቲ ፍረ ብትኽክል ክርከብ ከቢድ እዩ። እንታይ ዝብል ዘለኹ? ገለ ሰባት እቲ ኣብ ውሽጢ ዘሎ ብርሃን ባህርየይ ሪኦም፣ እቲ ጽቡቕ ነገር ካብ ጎይታ ሪኦም ንጎይታ ክፈልጥዎ እዮም ዝብል ሓሳብ ድሓስብ ሰብ ኣሎ። እዚ ግን መጽሓፍ ቅዱሳዊ ኣይኮነን። ምኽንያቱ ኣብ ሮሜ ምዕራፍ 10 ቁጽሪ 14፣ ንሕና እንድሕር ዘይከይድና፣ እንድሕር ዘይነጊርናዮም፣ ከመይ ገይሮም እዮም እሞ ክፈልጡ እዩ ዝብለና። ክንነግሮም ከም ዝግብኣና፣ እቲ ምድሓን ክንነግሮም ከም ዝግብኣና፣ ሰብ ናብ ኣምላኽ ክምለስ፣ ምስ ኣምላኽ ፍቕሪ ክገብር፣ ሕብረት ክገብር ክንነግሮ ከም ዝግብኣና መጽሓፍ ቅዱስ ኣነጺሩ ይዛረበና። እንተ ደኣ ባህሪና ጥራይ ጥዑም ምዃኑ ይርእዩ ኣለዉ ሰባት። እሞ ንሕና እንድሕር ብዛዕባ እቲ ወንጌል እንድሕር ዘይነጊርና፣ ብዙሓት ሰባት እንታይ ክመስሎም እዩ? ውይ ጥዑማት ሰባት፣ ውይ እከለ ደኣ ጥዑም ሰብ እንድዩ ክብሉና እዮም። እምበር እቲ ወንጌል ዝበሃል ክፈልጥዎ ኣይክእሉን እዮም። ምኽንያቱ ብዙሕ ዓይነት ካልእ እምነት እውን ኣሎ። ካልእ ፈጺሙ ምስ ክርስትና ዘይከይድ እምነታት ዘለዎም ሰባት እውን ጥዑማት ክኾኑ ይኽእሉ እዮም። ስለዚ ከምኦም ዲና? ናይ ሓቂ መጽሓፍ ቅዱስ ድዩ ጥዑማት ገይሩና? ፍረ መንፈስ ቅዱስ ድዩ ኣባና ዘሎ? ክፈልጡ ይክእሉ እዮም። ስለዚ እንታይ ድብል ዘለኹ? እዚ ፍረ ክርከብ እንተ ደኣ ኮይኑ ክንነግር ኣሎና። ኣሕዋተይ፣ እዚ ደኣ እሞ ኩሉ ንፈልጦ እንዲና፣ ግን ኣይንገብሮን ኢና እሞ፣ እዛ ዓመት እዚኣ ንእግዚኣብሔር ድሕር ከነኽብሮ ደሊና፣ በዛ ዓመት እዚኣ ብዙሕ ፍረ ከነፍሪ እዩ ዝግባኣና። ብሓቂ እንታይ ኣፍርየ እዛ ዝሓለፈት ዓመት ኢለ እንድሕር ሓሲበ እየ፣ ነዚ ዓመት እዚ እምበኣር እዚ ክልውጥ ኣለኒ፣ እዚ ከመሓይሽ ኣለኒ ክብል እሞ ናብ ዝበለጸ ደረጃ ክበጽሕ ዝኽእል። ንምዃኑ እዚ ብዙሕ ምፍራይ ንእግዚኣብሔር ኣቦ ዘኽብሮ እንተ ደኣ ኮይኑ፣ ከነፍሪ እንተ ደኣ ደሊና፣ እሞ ሒደት ዘፍረየ ደኣ ንእግዚኣብሔር ኣየኽበሮን ማለት ድዩ? እሞ ኸ ኣብቲ ብዝሒ ዶ እዩ? ኣይኮነን። እቲ ብዝሒ ኣዝዩ ኣገዳሲ እዩ። ምኽንያቱ ቃሉ ከምኡ እዩ ዝብል ዘሎ፣ ብዙሕ ፍረ እንተፈረኹም ኣቦይ በዚ ይኸብር ክብል ከሎ፣ ብዙሕ ከነፍር ግን ጎይታ የሱስ ብዛዕባ ብዝሒ ኣገዲስዎ ርኢ ኣይፈልጥን እያ። እዚ ማለት ነቲ ጽፈት ገዲፉ ማለት እዩ። እቲ ኳሊቲ፣ እቲ ጽቡቕ፣ እቲ ጽሩይ ነገር እዩ መጀመርያ ንእግዚኣብሔር ዘገድሶ። ድሕሪኡ ነቲ ጽቡቕ ሒዝካ ከለኻ፣ ነቲ ቅኑዕ ነገር ሒዝካ ከለኻ፣ ነቲ ዘይተበረዘ ሒዝካ ከለኻ፣ ኣብኡ ምብዛሕ ግን እግዚኣብሔር ይመስገን በረኸት እዩ። እዚ ግን ክንሓስበሉ የድሊ። ገሊኦም ሰባት ወላ ካብቶም ደቀ መዛሙርቲ ብዙሕ ነገር ዝገበርዎ ዘይብሎም ብዙሓት ኣለዉ። ገሊኦም ድማ ከም በዓል ጳውሎስ ብዙሕ፣ ብጣዕሚ ብዙሕ ፍረ ዘፍረዩ ድማ ኣለዉ። ኩላትና ከም ንፈልጦ ግን ከከምቲ ዝተዋህበካ እዩ እግዚኣብሔር ካባኻ ዝጽበ እምበር፣ ኣነ ሃዋርያ ጳውሎስ ክኸውን ኣይክእልን እየ፣ ኣነ ነዚ ዝሰምዕ ዘለኻ ንዓኻ ክኸውን ኣይክእልን እየ፣ ንስኻ እውን ንዓይ ክትከውን ኣይትኽእልን ኢኻ። በበይንና፣ በበይንና ድማ እዩ ተዋሂቡና ዘሎ። በቲ ዝተዋህበና ግን ጽፈት ዘለዎ ብዙሕ ከነገልግል፣ ብዙሕ ከነፍሪ ክንቃለስ ግን ፍቓድ ኣምላኽ እዚ እዩ። እዚኣ ዓመት እዚኣ እምበኣር ዓመት ብዙሕ በረኸት ክትኮነልና ንደሊ እንተ ደኣ ኮይንና፣ ናትና በረኸት ክንደሊ ዘይኮነስ፣ ንእግዚኣብሔር ከነሐጉስ ክንደሊ ከለና ዝመጽእ በረኸት ዝገርም እዩ። ምኽንያቱ ብዙሕ ፍረ እንተፈረና እግዚኣብሔር ብኡ ይኸብር፣ ኣባና ዝግበር ነገራት ድማ ማእለያ የብሉን። ብዙሕ ፍረ ምፍራይ መን እዩ ዝጥቀም? መጀመርታ ተጠቀምቲ ንሕና ኢና። ምኽንያቱ እግዚኣብሔር ከቢሩ ኣሎ። ድሕሪኡ ካልኦት ከኣ እዮም። ስለዚ ንሕና ንሕጎስ፣ ንዓና ይጥዕመና፣ ንኻልኦት ንኸውን፣ ንእግዚኣብሔር ኣምላኽ ድማ ክብሪ ይኸውን። እምበኣር እቲ ብዙሕ ፍረ ክንፈሪ ጎይታ እታ ዝበላ ቃል፣ እቲ ኣቦ እንድዩ እቲ ሓረስታይ ኢልዎ፣ እግዚኣብሔር እዩ እቲ ሓረስታይ። ንሱ እቲ ጉንዲ ወይኒ፣ ንሕና እቶም ጨናፍር፣ ነቲ ዝፈሪ ምእንቲ ኣዝዩ ኣጸቢቑ ክፈሪ ከማይን ከማኹምን የጽርዮ ኢሉ። ፕሩኒንግ ይብልዎ ብእንግሊሽ። የጽርዮ፣ ነቲ ምውጻእ ኣብዩ ዘሎ ዝኣረገ ጨንፈር ቁርጽ ቁርጽ ተብሎ። ካብኡ ገለ ነገር፣ እቲ ሕማቕ ነገር ተኣልየሉ ምእንቲ ዝበለጸ ክፈሪ። ፍቓደኛታት ዶ ምኾንና ሎሚ ዓመት እግዚኣብሔር ምእንቲ ዝበለጸ ከነፍሪ ከጽርየና? ሕጂ ምወሰንና ዶ? እግዚኣብሔር ሰብ ይደሊ ኣሎ ኣሕዋተይ። ብዙሕ ፍረ ከፍርየሉ ዝኽእል ሰብ ይደሊ ኣሎ። ምኽንያቱ እቲ ግዜ ኣዝዩ ሕማቕ እዩ። ብዙሕ ፍረ ከነፍሪ እናተገበኣና ደቂስና ኣሎና። እሞ ሎሚ ዶ እግዚኣብሔር ንፍቀደሉ ከጽርየና፣ ፕሩን ክገብረና፣ እቲ ዘይጠቅም ካባና ከልግሶ? ነዚ ክንሰምዕ ከለና ኣብ ልብና ድመጽእ ነገር ከሎ ንፈልጦ ነገራት፣ ብዙሕ ፍረ ንኸይንፈሪ ሓኒቑና ዘሎ ነገራት ኣሎ። ኩላትና ንፈልጦ እንዲና። እቲ ዘራኢ ዘርእ ወጸ ምስ በለ ኣብ ኣርባዕተ ዓይነት ከም ዝወደቐ ንፈልጥ። እተን ክልተ መጀመርያ ጽቡቓት ኣይኮነን። እታ ሳልሰይቲ ትዓብላ እኮ። ዓብያ እኮ እያ ጽቡቕ። ፍረ ኣይፈረየትን ክንድታ ራብዐይቲ። እታ ራብዐይቲ 30፣ 60፣ 100 ፈርያ። እዚኣ ኸ እቲ ብዙሕ ፍረ ድፈሪ እዚኣ እያ፣ እታ ራብዐይቲ እያ። እታ ሳልሰይቲ ግን መብዛሕትና ኣብዚ ዘለና ይመስለኒ። እንታይ ሓኒቕዋ ከይተፍሪ? እሾኽ። ሎሚ እንታይ ይኸውን እሾኽ ኮይኑ ሒዙና ዘሎ ኣሕዋተይ? ንፈልጦ እኮ ኢና። እቲ እሾኽና ንፈልጦ ኢና። ግና ስለ ዝፈተናዮ ሒዝናዮ ኣለና። እዚ እሾኽ እንታይ ኢልዎ? እዚ ሓልዮት፣ ናይ ምድሪ ሓልዮት። ወይ ድማ በቃ ምሽ ኣሎ ሓሳባት፣ ጭንቀት። እዚ እዩ ሒዙና ዘሎ። ካብቲ ንጎይታ ኢልና ፍረ ከነፍርየሉ ንደልዮ ንላዕሊ፣ ክንዲ ምንታይ ገንዘብ ክንእክብ ኢልና እንተ ደኣ ንሓስብ ኣለና፣ ኣሕዋተይ፣ ከመይ ኢልና ኢና ፍረ ከነፍሪ? በዚ ንጎይታ ከነኽብር እናደለና፣ በዚ ድማ ንርእስና ከነሐጉሶ ንደልዮ ነገር እንድሕር ኣሎና፣ ከመይ ገይሩ እዩ እሞ ከነፍሪ? ክንሕነቕ ኢና። ሎሚ ኣሕዋተይ፣ ከማይ ብዙሕ ከተፍርዩ እንድሕር ትደልዩ ኣለኹም፣ ኣነ እውን ንሱ እየ ደልየ ዘለኹ ሎሚ ዓመት። እዛ ትመጽእ ዘላ ዓመት፣ ዓመት ብዙሕ ፍረ ክትከውን ደሊ ኣለኹ። ስለዚ፣ ሓደ ኣብ ጎይታ ክጸንዕ እዩ ደለኒ። ካልኣይ ሽዑ፣ ነቲ ዘይጠቅም እሾኽ ዝኾነ ወይ ነቲ ክጸሪ ዘሎ ከጽርዮ፣ ነቲ ሓረስታይ ዝኾነ ንኣቦ ኣጽርየለይ ክብሎ፣ ፍቓደይ ክህቦ ይግባኣኒ። ይኣክል፣ ይኣክል ብኽልቲኡ እናሓንከስና ንኸዶ ዘለና። ይኣክል ዘይጠቅም ነገር ሓቒፍናዮ ዘሎና። ይኣክል በቃ ቢዚ ኢና ኢልና ንሓስቦ፣ እሞ ድማ ቢዚ ዘይኮንና። ይኣክል ስለ ርእስና ጥራይ ሚ፣ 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 ንዓይ፣ ንዓይ፣ ንዓይ እንብሎ። ከምኡ እናበልና ከነፍሪ ንኽእል ኢና። ይኣክል ገንዘብ ክንስስዕ። ይኣክል ኣሕዋተይ። እዚ ዓመት እዚ ካብዚ ንኔው ዘሎ ህይወትና ንእግዚኣብሔር ክብሪ እንተዝኸውን፣ ዘሎና ኩሉ ክንስውእ እንተንፈቱ፣ ከይሰዋእካ ምንም ጽቡቕ ነገር ኣይትዓጽድን ኢኻ። ትፈትዎ ነገር ከይሃብካ ፍረ ክትረክብ ኣይትኽእልን ኢኻ። ኣብ ጽቡቕ ነገር ክትበጽሕ እንተ ደኣ ኮይንካ፣ ፍረ ከተፍሪ እንተ ደኣ ኮይንካ፣ ካብቲ ትፈትዎ ነገር እዚ እምበኣር ኣይጠቕመንን እዩ፣ እዚ ነቲ ፍረ ኣይኮነንን እዩ፣ ስለዚ እስውኦ ኣለኹ ኢልካ ክትስውኦ ይግባእ። እዚ ዝሓለፈ ክልተ ዓመታት ብኮሮና ብዙሕ ነገር ተማሂርና ኢና። ተማሂርና ከለና ግና ገና ኣይተማሃርናን። ካብ ርእሰይ ጀሚሩ። ህይወት ሰብ ከምዚ ክሓልፍ ከም ዝኽእል ንርኢ ኣለና። ጸጸኒሑ ድቃየር ዘሎ ናይ ኮሮና ሕማማት ሕማቕ ነገር ከጋጥመና ከም ዝኽእል ንፈልጥ ኣለና። ምሳና ዝነበሩ ፈተውትናን ቤተሰብናን ክሞቱ ርኢና ኣለና። ግን ስቲል ገና ግን ኣይስወጠናን፣ ኣይርድኣናን፣ ንውሽጥና ኣይትንክፎን። ናይ ሓቂ ክሓተኩም ደሊ ኣለኹ። እዚኣ ወርሒ እዚኣ ጥራይ ኣደላትካ ክትነብረላ ትኽእል እንተንበሃል እንታይ ምገበርና? ብርግጽ ሓንቲ ወርሒ ጥራይ ተሪፋትና ዘላ እንተንበሃል እንታይ ምገበርና? ካብቲ ንገብሮ ነገራት መብዛሕትኡ ነገር ኣብ ወርሒ ንነብር እንተ ደኣ ኮይና፣ እዚ ኩሉ ምደርበናዮ። ምክንያቱ ዝጠቅም ነገር ኣይኮነን። እቲ መብዛሕትኡ ቢዚ ዝገብረና ዘሎ፣ ግዜና ዝውድኦ ዘሎ፣ ገንዘብና ዝውድኦ ዘሎ ነገር ብዙሕ ጠቓሚ ኣይኮነን። እቲ ኣዝዩ ክቡር ዝኾነ እሞ ብዙሕ ክንህበሉ ዝግብኣና፣ ክንስዋኣሉ ዝግብኣና ኣብ ጸጊዕና ኣለና። ወርሒ ተሪፋትና ምዃና እንተ ንፈልጥ ግን ንዑ ኢና መጀመርያ ነልዕል። ስለዚ ሎሚ ከነልዕል እየ ክልምነኩም ደልየ። ንርእሰይ እዚኣ እየ ክምህራ ቀንየ ደለኹ። ነዛ ተዋሂባትኒ ዘላ ዓመት፣ ዓመት ብዙሕ በረኸት ክትኮነለይ ደሊ ኣለኹ። ስቕ ኢለ ክሓስቦ ከለኹ ኣብ ውሽጠይ ከማን እንታይ ከም ዘሎ ኣይፈልጥን እየ። ጥዕናይ ከመይ ከም ዘሎ ሕጂ ኣይፈልጥን እየ። ኣብ ውሽጠይ እንታይ ኣሎ ኣይፈልጥን እየ። ንስኻ ኣይትፈልጥን ኢኻ፣ ንስኹን ኣይትፈልጥን ኢኻ። ድሕሪ ወርሒ እንታይ ይኸውን ኣይኮነን፣ ድሕሪ መዓልቲ እንታይ ይኸውን ኣይፈልጥን እየ። ስለዚ በታ ዘላ መዓልቲ ተስፋ ክንቆርጽ ዘይኮነ፣ ኦ እምበኣር በቃ ተስፋ የብልና እንታይ ከም ሞት ኢና ክንጭነቕ ኣይኮነ። ግና ከምኡ እንተኾነ እውን በታ ዘላትኒ ክገብሮ ዘለኒ ነገር ሓንቲ ነገር፣ ኣብዛ ምድሪ ምንባረይ ትርጉሙ ንእግዚኣብሔር ኣምላኽ ብዙሕ ፍረ ኣፍርየ ኣኽቢረዮ ክሓልፍ እዩ። ኣምባሳደራት ናይ ክርስቶስ ኢና ይብል መጽሓፍ ቅዱስ። ልኡኻት ናይ ክርስቶስ ኢና። ኣሕዋተይ፣ ናይ ሓቂ እዚኣ ክንሕዛ ደልየ ኣለኹ። ልኡኻት ኢና። ግን ሓደ ግዜ ምሂረ ኣለኹ። ሰለስተ ዓይነት ልኡኻት ኣለዉ። ንኣሽቱ ከለና ኣዴታትና ክልእኻና ከለዋ ካብዞም ሰለስተ ዓይነት ሰባት ኔርና ንኸውን። ገሌና ኣዴና ክትልእኸና ፈጺምና ኣይንደልን ኢና፣ ክንከይድ ክንወጽእ ኣይንደልን ኢና። ገሌና ንኸይድ፣ ከይድና ግና ኣብ መገዲ እንድሕር ጸወታ ኣሎ ገለመለ፣ ነቲ ተተለኣኽናዮ ግብ ኣቢልና ንርስዖ፣ ንጻወት፣ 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 ንጻወት። ረሲዕናዮ ኣለና። ገሌና ተላኢኽና ንኸይድ፣ ምስ ከድና ልኡኽ ሓሊቦ ዝበሃል፣ እ፣ እ፣ እ ንብል እምበር ንብሎ ነገር ከማን የብልናን። እንታይ ኣልኢኻትኒ ኣደይ ጠጠፍኣካ። ምኽንያቱ ብታህዋኽ ኢና ከይድና፣ ልብና ምሳና የለን። ካብዞም ሰለስተ ዓይነት ልኡኻት ኢና መብዛሕትና ንኸውን ዘለና። ገለ ግን ቆልዓ ኣሎ። ኣዲኡ ዝነገረቶ ርጡብ መልእኽቲ ሒዙ ከይዱ ኣብጺሑ ዝመጽእ። መብዛሕትና ግና ካብዞም ሰለስተ ኢና። ወይ ክንከይድ ኣይንደልን ኢና፣ ወይ ክንከይድ ንብገስ፣ ካልእ ነገር ፋሕ ብሎ ሓሳብና፣ ወይ ገለ ንኸይድ መልእኽቲ ነገር የብልና። እዛ ዓመት እዚኣ ኣሕዋተይ ተሪፋትና ዘላ ግዜ እዚኣ እውን እንተኾይና፣ እዛ ምድሪ ናበይ ትኸይድ ከም ዘላ ብዘየገድስ ይገርም እዩ ዘሎ። ኩሉ ሕማቕ እዩ ዘሎ። ንሕና ግን ነቲ ወንጌል የሱስ ክርስቶስ ሒዝና ኣፍሪና፣ እግዚኣብሔር ኣምላኽና ድማ ብኣና ከቢሩ ክንርኢ። ካብዚ ንላዕሊ እንታይ ኣሎ? ካብዚ ንላዕሊስ እንታይ ኣሎ? ምኽንያቱ እንታይ ከም ዘሎና ውሽጥና ኣይንፈልጥ። ጽባሕ ናትና ድያ ኣይናትናን ኣይንፈልጥ። እዛ ዓለም ብዓለሙ እንታይ ይምጽኣልና ኣይንፈልጥን። ፍሬኹም ኢሉ ሽዑ ነባሪ ይኸውን። እዚ ፍረ እዚ እንተ ደኣ ኣፍሪና፣ ጎይታ ዝበሎ እንተ ደኣ ኣፍሪና፣ እዚ ፍረ እዚ እዩ ነባሪ። ካልእ ኩሉ ነባሪ ኣይኮነን። ኩሉ ሓላፊ እዩ። ኩሉ ሓላፊ እዩ። እዚ ፍረ እዚ እዩ ነባሪ። ፍሬኹም ነባሪ ክኸውን ይብል። እዚ ፍረ እዚ ላስቲንግ እዩ፣ ነባሪ እዩ። ነዚ ሕጂ ግዜ ጥራይ እውን ኣይኮነን፣ ዝነብር እዩ። ካብዚ ምድሪ እውን ዝሓልፍ ነገር እዩ እዚ ፍረ እዚ። ኣይሐጉስን? እዚ ናይ ምድሪ ኣሕዋተይ፣ ልብና ሒዝዎ ዘሎ እዚ ናይ ምድሪ ሓላፊ እዩ። ምናልባት ገሌና ገንዘብ ክንእክብ ንቃለስ ንህሉ ኢና። ጽቡቕ፣ ክሓልፍ እዩ ግን። ኣታ ዓሻ፣ ንዓኻ ነብስኻ ክደልዩ ይመጹ ኣለዉ ኢልዎ። ምስ ኣከበ፣ ነብሰይ ተሓጎሲ ባህ ይበልክ ምስ በላ፣ ኣታ ዓሻ ኢሉ። እዚ ሓቂ እዩ። ገንዘብ ዓይንና ከዕምተና፣ ገንዘብ እሾኽ ኮይኑ ክሓንቀና ኣይንግደፎ። ካልእ ዝና እዩ በዚሑ ዘሎ። ክትፍለጥ ምድላይ እዩ። ነቲ ሓቂ ኣይንብርዞን ኢና፣ ነቲ ሓቂ ኣይንሕውሰሉን ኢና። ምእንቲ ሰባት ክፈትዉና፣ ሰባት ነዚ ክርእይዎ ኢልና ኣይኮነን። እቲ ሓቂ ወንጌል ከምቲ ዘለዎ፣ እቲ ትኽክል ወንጌል፣ መጽሓፍ ቅዱሳዊ ወንጌል፣ እቶም በዓል ጳውሎስ ህይወቶም ዝሃቡሉ ወንጌል፣ ንዑ ከምታ ዘላታ ብምንጋርና ኢና ፍረ ንረክብ። ንዑ ምእንቲ ከይሓወስና ነቲ ሓቂ ወንጌል ክንነግር፣ ምናልባት ሰባት ኣይቅበሉናን ይኾኑ፣ ይጸልኡና ይኾኑ፣ ይጽልኡና። ንጎይታ ካብ ጸልእዎ ንዓና እውን ክጸልኡና ንቡር እዩ። እረ ዓለም ተዘይጸልኣትና እውን ክንፈራሕ ኣለና። ምኽንያቱ ንጎይታ ካብ ጸልኣቶ፣ ኣብቲ ጥሉል ከምዚ ካብ ገበሩስ ኣብቲ ንቑጽ እንታይ ይገብሩ እዮም? ጽሑፍ እዩ እዚ። ስለዚ እንታይ ድብል ዘለኹ? ብዙሕ ከነፍሪ ክንጽላእ ግን ኢና። ብዙሕ ከነፍሪ ካብ ርእስና ክንወጽእ ኣሎና። ብዙሕ ከነፍሪ ስለ ካልኦት ክንሓስብ ኣሎና። ክንድንግጽ ይግብኣና። ስለ ህዝብና ሕጂ በዚ ግዜ እዚ ሲ ክንድንግጽ ኣሎና። ንሰምዖ ሕማቕ ዝኾነ ነገራት፣ ብዙሓት ሰባት ሰላም ዝሰኣኑ፣ ዝተጨነቑ፣ ንባዕሎም ሰላም ስኢኖም ንኻልኦት ሕማቕ ዝገብሩ ሰባት፣ ስሊኦም ክንድንግጽ ክንሓሊ፣ ንሕና ሽዑ በቲ ንኽእሎ ንጽሊ፣ በቲ ንኽእሎ ወንጌል ንነግር፣ በቲ ንኽእሎ ነቶም ሰባት ድማ ኣጆኹም ንብሎም፣ ነቲ ክሳገሩ ንሕግዞም። እዚ እዩ እቲ ፍረ። እዚ ፍረ ድማ እዚ ነባሪ እዩ። ኣሕዋተይ፣ እዛ ሓዳሽ ዓመት፣ ዓመት በረኸት፣ ዓመት ብዙሕ ፍረ ክትኮነልና ምእንቲ እየ እዚ ቃል ዘካፍል ዘለኹ። ንእግዚኣብሔር ኣምላኽ ዝኸውን ፍረ ከነፍሪ እንተኾይንና፣ ንኣምላኽ ንህቦ ነገር የለን። ኣብዚ ምድሪ ምሳና ንዘለዉ ብጾትና፣ ኣሕዋትና እንገብሮ እዩ ፍሬና። ንሱ ድማ እዩ ንእግዚኣብሔር ኣምላኽ ዘኽብሮ። እግዚኣብሔር ብህይወትካ ይኸብር ዶ ኣሎ ሓወይ? እግዚኣብሔር ብህይወትኪ ይኸብር ዶ ኣሎ? ብዙሕ ፍረ ኣለኪ ዶ ሓፍተይ? ክትቆጽርዮ ትኽእሊ፣ እዝን ኣፍሬ፣ እዚ ኣፍሬ፣ እዚ ኣፍሬ ክትብልዮ ትኽእሊ ኣሎ ዶ? ኣነ ኸ ኣለኒ ዶ? እሞ ሎሚ ከመይ ገይረ እየ ለውጢ ኢልና ናብ ውሳኔ ዘይንኸይድ? ክንልወጥ እንተ ደኣ ኮይንና ክንምድብ ኣሎና። ለውጢ ባዕሉ ስቕ ኢሉ ኣይመጽን እዩ። ለውጢ ስቕ ኢሉ ባዕሉ ይመጽን እዩ። ባዕልኻ ኣበጊስካዮ ኢኻ፣ ክልወጥ ኣሎኒ። ኣበይ እየ ክልወጥ ክትብል ክኽእል? ሎሚ ክልምነኩም፣ ኣብዘን ሰለስተ መዓልቲ ዝኾና፣ እስኪ ኣበይ ኣበይ ኢና ጽቡቕ ደየለኹ ኢልና ክንጽሕፍ? ኣበይ ኣበይ እንታይ እየ ክገብር ነይሩኒ? እንታይ እዩ ግዜይ ዝበልዖ ዘሎ? እንታይ እዩ ገንዘበይ ዝበልዓኒ ዘሎ? እንታይ እዩ ሓንጎለይን ቀልበይን ዝበልዖ ዘሎ? እንታይ እዩ እሾኽ ኮይኑ ዝሓንቀኒ ዘሎ? ንዓና ኮይንና ዓቢናስ ንኻልኦት ከነዕቢ ምእንቲ እንታይ ክንገብር? ኣየናይ እዩ ካብቲ ግዜይ ከልግሰሉ ዘለኒ? እቲ ግዜይ ዝበልዖ ዘሎ ነገር እንታይ እዩ? ንገብሮ ነገር ኩሉ ፍረ ንኸነፍሪ ዝጠቕመና እንተ ደኣ ኮይኑ ንግበሮ። ሽዑ ብዙሕ ፍረ ክነፍሪ ኢና። እዝን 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 ዝገብሮ ዘለኹስ ፍረ ንኸፍሪ ይጠቕመኒ ዶ? ንብዙሕ ፍረ ክፈሪ ይሕግዘኒ ዶ ንበል። ብኡ ድሓር እወ ይሕግዘኒ እንተ ደኣ ኢልና ንዕኡ ንገብሮ። ኣይሕግዘንን እንተ ደኣ ኢልና እዝን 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 ኣይጠቅምን፣ ፍረ ከፍሪ ኣይሕግዘንን እዩ፣ ነልግሶ። እቲ ነፍርዮ ድማ በበይኑ እዩ። ስለዚ ሎሚ ማንጎስ ተኽሊ እንተ ንኸውን፣ ከምዚ ማንጎስ ነቶም ማንጎስ ዘድልዮም ማንጎስ ዝፈትዉ እንህቦም፣ ገሌና ኣራንሺ ኣፍሪና ኣራንሺ ክነብልዖም፣ ንኻልኦት ዝኸውን ነገር ክህልወና፣ ከምዛ ገረብ እዚኣ ብዙሕ ፍረ ክነፍሪ እሞ እግዚኣብሔር ብኡ ክኸብር ናይ ሓቂ ክንውስን ደስ ይብለኒ። ዓመት ብዙሕ ፍረ ይግበረልኩም። እግዚኣብሔር ኣምላኽ ኣብ ሓዳርኩም፣ ኣብ ቤትኩም፣ ኣብ ደቅኹም ጀሚሩ፣ ኣብ ስራሕኩም፣ ኣብ ናብራኹም ኩሉ ብዙሕ ፍረ ይሃብኩም። ኣሕዋተይ፣ ምሳና ኮይንኩም ብዙሕ ስለ እትዓዩ ብጣዕሚ ከነመስግነኩም እንደሊ። ንሕና እውን ብዙሕ ከነፍሪ ሎሚ ዓመት መዲብና ኣሎና። ኣነን ቤተሰበይን ናይ ሓቂ ዓመት ብዙሕ ፍረ ክኾነልና ደሊና ኣሎና። እግረ መገደይ ክነግረኩም ዝደሊ፣ ካብ 18 ዓመት ንላዕሊ ንዝኾኑ መንእሰያት ብቋንቋ እንግሊዝ ዓርቢ ዓርቢ ባይብል ስታዲ ኣሎና። ኣብዚ ሊንክ ክገድፈልኩም እየ። ሓዳሽ ድማ ካብ 14 ክሳብ 17 ዝኾኑ ብዙም ኢና ንገብሮ። ዝገርም ግዜ ክህልወና እዩ። ዓርቢ ዓርቢ ብናይ ሴንትራል ታይም ናይ ኣሜሪካ ሂውስተን ታይም 7:30 ክሳብ 8:30 ነዞም ደቅና ኣሎ ክንጅምር ኢና። ሕጂ ኣብ ትመጽእ ዘላ ዓርቢ ኣብኡ ምናልባት ንዓኹም፣ ንቤተሰብኩም፣ ንኻልኦት ትፈልጥዎ ብእንግሊዝ እዩ፣ ንኻልኦት ዓሌት እውን ክንበጽሕ ደስ እንዳበለና ንገሩልና ሓደራ። በዚ ንኻልኦት ብምንጋር ሓግዙና። ኣብ ልዕሊኡ እታ ናይ ኢንግሊሽ ቻነል ሎሚ ኣብዚ ክሰደልኩም እየ። እታ ናይ ትግርኛ ብዙሓት ሳብስክራይበርስ ኣለኹም፣ ኣዚኹም ብዙሓት ኣለኹምና እሞ እቶም ኣብኡ ሳብስክራይብ ዝገበርኩም ሲ በጃኹም ፍቓደኛታት እንተ ደኣ ኮይንኩም ኣብቲ ናይ እንግሊዝ ሳብስክራይብ ግበሩ። ነቶም እንግሊዝ ዝፈልጡ ደቅኹም ድዮም መሳርሕትኹም ድዮም ንገሩልና። ንዓኣ ከነዕብያ ብዙሕ ሃረርታ ኣሎና። ኣብኡ ብዙሕ ፍረ ከነፍሪ ንደሊ ኣሎና። ዕላማና ሓንቲ እያ። ብሓቂ ኣብ ቅድሚ ኣምላኽ ሓንቲ እያ። ንሳ ድማ እግዚኣብሔር ኣምላኽ ክኸብር። ዓላማና ንሳ ጥራይ እያ። ከም ቤተሰብ ሒዝናዮ ዘለና ኣርእስቲ እዚ እዩ። ብዙሕ ክንፈሪ፣ እግዚኣብሔር ኣቦ ድማ ብኡ ክኸብር። ኣሕዋተይ፣ ካብ ልቢ ኢና ነመስግነኩም ስለ ኩሉ ሳዕ ትገብርዎ ምትብባዕ፣ ስለ ኩሉ ሳዕ ትገብርዎ ደገፍ። ካብ ልበይ ሎም መዓልቲ ድማ ዝምነ ኣለኹ። ዓመት ብዙሕ ፍረ ይግበረልኩም። ዓመት ብዙሕ ፍረ ይግበረልኩም። ነዚ ክኸውን ከኣ ከምቲ ዝበልናዮ ኣብቲ ጎይታ ንጽናዕ፣ ሓይሊ መንፈስ ቅዱስ ንቀበል። ብመንፈስ ቅዱስ ተዘይኮይኑ ብስጋ ኣይከኣልን እዩ። ብዘይካ ጎይታ ምንም ክገብር ኣይንኽእልን ኢና። ካብቲ ዘሸግረና ዘሎ እሾኻት ንውጻእ። ንዓና ኮይንና ንኻልኦት ክንከውን ልብናን ቀልብናን ግዜናን ንሃብ። ምፍራይና ኣብ ምንታይ ከፍሪ ኣለኒ? ብምንታይ ክዓቢ ኣለኒ? ኣበይ እየ ዝጎድል ዘለኹ? ንበል። ገምጋም ናይ ህይወትና ንውሰድ። ጎይታ የሱስ ብርኽ የብልኩም። ብጣዕሚ ኢና ነመስግነኩም፣ ብጣዕሚ ኢና ንፈትወኩም፣ ካብ ልበይ ብጣዕሚ ኢና ነኽብረኩም ድማ። ንኹላትና ዓመት ብዙሕ በረኸት ይግበረልና። ተባረኹ።